ሳምርዋይ ብጣዕሚ እኮ ኣነ ዘፍቅረኪ። እንታይ ገይረ ኢልኩ እዩ ዝገብራ ዚሮ። ምንም ጭነቕ እወ። ኖ ኢለ እኮ እሱ ምስ ከደ ንዓኻ ዝፅዋዕካ። ብጣዕሚ እኮ ኢለ ፍቅረካ ትፈልጥ ኢኻ ወደዚ። No, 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 no. ዋ፣ እንታይ እዚ? ናይዛ ጎረቤት ንሓዳስ እኮ እዩ፣ ቆልዓ ጽንሕለይ ኢላትኒ። ኣሃ፣ ናይ ጎረቤት ቆልዓ ድዩ? እንታይ እዩ ኸ እዚ? ኣቦይ! እምቢ፣ እምቢ፣ እምቢ። ኣፍሪካ፣ ኣይዞኻ፣ እሺ? እሺ። እንታይ ገብርለታ? ስዒምካያ? በል ንዓ፣ ታተ ላልካ ቀጥልካ ገዛኻ ቤግዋ። ተደል፣ ገዛኻ ኸ? እኽሊ፣ ትደለኻ ስኻ ኸ? እቲ ድምፂ ከፍርሕ? እንታይ ንዓበይቲ ንመስል? ለኣኽለ ይስዕመክ፣ እንታይ እቲ ንብስሩ ዘዩ? ዋይ፣ ብስሮ ገዛ ክፀፍዐኒ ዘይ? ከመይ ኢሉ ተንዓቕና? ኣውጨ! ናይ ምንታይ ሌባ እዩ በዚ ቀትሪ እዚ? ዋይ፣ ንዕና ትሰርሕ ሌባ ኣቲ ኸራሒቱ። ካልእ ወዲ ኸርዐ ኣይፈርሕን እየ፣ ሌባ ሓኒቐ ከውፅእ ይኽእል እዩ። ኣነ ተራዊ ክልል። ክልል ወይ። ዋ። ናይ ምንታይ እዩ ሌባ ወዲ ሌባ ትብለኒ? ኤፍሬም ወደይ። ኣቤት ኣበሻይ። ኣቶ ኣቦኻ ደውለሉ፣ ደንጒና እኮ ቁርስና ክንቆርስ። እሺ፣ እሺ። ኣታ ቆልዓ፣ ደዊልካሉ ዶ ነቲ ኣቦኻ? እወ፣ ደዊለሉ። እንታይ ደኣ ኢልካ? ወይ፣ ወይ፣ ኣበሻይ፣ ኣርባዕተ ሻዕ ደዊለሉ፣ ኣርባዕተ ሻዕ ዝኾነ ሰበይቲ ኣልዒላኒ። ዋይ፣ ብጉደይ ወፅየ። ሰብኣይ ደኣ ገለ እንዲ ለሚድኒ። ይምጻእ ጥራሕ ክርእየ እየ። ዋ፣ ኣንታይ ደኣ ኮንኪ? ንዓይ ኣብዚ ኮፍ ኣቢልካስ ምስ ካልኦት ኣንስቲ ትውሽም ኣለኻ? መን ተወሺሙ? ንስኻ። ወረ ኸኣ ይምልሰለይ ዘሎ። መን ኢሉኪ? ንዓማ ዝወደይ። ማማ። ኣንቶ መን ኣልዒላትኒ ኢልካኒ? እወ፣ ኣበባ፣ ኣርባዕተ ሻዕ ኣንቶ ይደውለልካ፣ ኣርባዕተ ሻዕ ሓንቲ ሰበይቲ ኣልዒላትኒ። ኣታ ቆልዓ ኣይትሓስብ፣ ፍጅ ከይብለካ። ተደሊኻ እሞ ጽናሕ እንዶ ከስምዐካ። ስምዐ፣ ስምዐ ማም። እዚኣ እያ ኣንቶ ኣልዒላትኒ ዝበልካኒ? እወ፣ ምሻይ። እንታይ ክንደይ ሰዓታት ትብለና? እንታይ እዩ 24 ኢልካ ሰዓት? እንታይ ዓይነት ሞባይል እዚኣ? ጣጣ። ዋ! ወደረ፣ ተርጉም። ሰዓት ትርእየለይ እዚኣስ 24 20 ግዛዕና ትብለላ። ርብዒ ጎደል። ርብዒ ጎደል ንኽንደይ? ንዕብዳል። ንዕብድካ ርጉም። ነታ ዓብድ ደማ ዓቢልካ ኣለኻ ካብዚ ብላዕሊ እንታይ ክትደግም? እ? ሕልኩስ እንታይ ትገብር ኣለኻ በሪ ገዛይ? ሓማተይ ሽኮር እያ፣ ንሚዘር ይጽበያ ኣለኹ። ኣጋጣሚ ትድውለላ፣ ኣጋጣሚ ትድውለላ፣ ጽናሕ እሞ። እዚኣ ገብር እምበር። ሄሎ ሚዘር ጓለይ። ዋይ፣ እወ፣ እወ። ተጋኒኹም ዶ? ተጋኒኹም። ጽቡቕ፣ ጽቡቕ። ኣብ ምንታይ ሆቴል ዳ ተቋጺርኩም? ወይለካ፣ ኣብቲ ሓሙሽተ በዓል ኮኾብ። በቃ፣ ዋላ 5 ናብ 10 ናብ 10 ግዛዕ ምዛዕ ኮኾባት ኪድ እዛ ጓለይ። እወ፣ ዙር ችግር፣ ችግር የብሉን፣ ዋላ ሓደ ጸገም የለን፣ ገዛ እኒአኹ ኣነ ጸገም የለን፣ ከም ቃሕ ዝበለኪ። እወ፣ ሰላም በልዮ፣ ሰላም በልለይ። እሺ፣ እሺ፣ እዛ ጓለይ። ሓሙሽተ ኮኾብ ኢላትኒ። ሓሙሽተ ኮኾብ እኒኣ፣ ንስኻ ኣብዚ ሓሙሽተ ሰብ እናረኣኻ ትውዕል ኣለኻ። እዋ፣ እንታይ ይብለኒ ኣሎ? ከይድ፣ ከይድ ትመጽእ፣ ናብዚ ኣቢልካ ከይትመጽእ። ብሰንኪ እዚ ቆልዓ እዚ ናሕስና ክንነብር በቃ። ኣበይ ኮን ትህሉ? ኮኾባት ኢለ ኣለኹ ኣነ ኣብዚ ብደወ። ሃበ ኮኾብ ዘይብሉ ዳ ከይትህሉ። ኣብዞም ዜሮ ኮኾብ ከይትኾን። ኣርእኒ ድማ ይኾን እዚ ላዕሊ፣ ኣይ፣ ሸራ እንደላ፣ ካብ እዚኣ። ኣሎ። ሸዋተይስ ተዓጽወቃስ ካብ ዘየልዕ ማ ክልተ ሰሙን ገይረ። ከምዚኣ ገይረስ ምግብንስ ኣይለኸፍክዋ። ምስ ረኣኹኹይ በቃ ከመይ ደቂ ኣብ ሱር ሸውሃተይ ተኸፊቱ፣ ሕጂ ምግቢ ዘዝቕረበለይ ሱርስ ሓደ ጊባቦ ጠይሐ መላዕኹ። ዋላ ኣነ ሰለስተ ሰሙን እኮ እየ ገይረ፣ እኽሊ ትበሃልስ ከይጠዓምኩ። ኣንቲ ኩላቲ በሊዕ በሊዕስ ከይልዓልክዮ መጺኽቲ መኣዲ። ሕለፊ፣ ሕለፊ ንዕእተው። ኣንቲ ሕለፊ። እንታይ ደኣ ኣይበላዕኹን ትብሊ? እሞ ሓንቲ እንጀራ እኮ እየ በሊዐ። ንዓይ ድኺ ደኣ ደሊኽኒ? ዋ፣ ንጎ እባ ሰምዕኹም ዶ? እንታይ እታ? ንጎ፣ ብንጎ ኣይሰማዕኹም? የሰምዓና ንገረና። ኣየር ድያ መጽያ? ኣይኮነ። ድሮን ድማ? ኣይኮነ። ዋይ፣ እንታይ ድማ እዩ? ገርም ቅዳሴ እዩ። ኣይ። ድቃስ የብልና። ከም ኣዕርኽቲ መጠን ብጓላ ድያ ኣይ ብጓላን ክንሪኣ ኢና። ከይሽውደና፣ እወ። እታ ምልክትና እንታይ ንገብር መሲልኩም? እወ። እ? ምስ ኣኸለት ብር ዝበለ ማለት እዩ። እወ። ቁንጩ ተብሉ። ምቋራጥ። ምቋራጥ። ድምፂ ከይሃብና ከም ዝደቀስና ግድም ንበል። ከምዚኣ ሃ ኢልና ንድቅስ። እታ ቁርጥጥ ከምታ ዝበለ ሓንጎለ። ሄሎ። ጀሚሮም ድዮም? ናበይ እያ ትኸድላ? እዛ ስዲ መን ኣዕብየኒ እያ ክትብል? ኣለወ ደንቂካ ዶ? ተፍ፣ ተፍ፣ ተፍ። ኣተይ፣ ኣቲ መዋረዲት ቤተሰባ፣ መን ኣዕብየኒ እያ ክትብሊ? ሃሚ ኣይትዋርድኒ፣ ቅርሺ ሃበኒ እየ ኢለዮ። ኣቲ ለተብርሃን ሪኣትኪ ክትጸርፈኒ፣ ቁርሲ ቡና ትኾነ ኣብ ሰፈር። ኣንቲ ሓመድ ብልዒ፣ ኣንቲ ፈጣጥ። ዋይ። ኧረ ማዘር ካሽ እኮ መጸ። ዋይ ዝወደይ፣ ቀደሙ ከይስጥሐኒ፣ በዓል ዳሕና ግዲ፣ ዳሕና ግዲ ኢኻ። ንዓቶ ዝወደይ ቡና ስተ። ኣይትሰከፍ። ጽባሕ ንግሆ ደኣ ከምካይ መኪና ተር ኣቢልካ ትጥይቕ ተደሊኻ እያለ። ንዓ፣ ንዓ ቡና ስተ። ኣንታ ጎይታይ መዓረይ፣ ኣንታ ሓንቲ መዓልቲ እንዶ ድኽነት ተጥዕመኒ። ከም ሰበይ እንዶ ድኽነት ክጥዕሞ። ዋ፣ እንታይ እዩ ጉድ እንዶ? ኣታ? እንታይ ትገብር ኣለኻ ኣብቲ ደገ ሰላመይ? ይጽሊ። እንታይ ኢኻ ትብል ዘለኻ? ድኽነት ተጥዕመኒ፣ ከም ሰበይ ድኽነት ክጥዕሞ ይደሊ ኣለኹ። ንሓንቲ መዓልቲ? እወ፣ ንሓንቲ መዓልቲ። በዚሑ እኳ ድዩ? እወ። ለፈለ መርዓኻ ይተኣወ። ችርስ! ችርስ! ቸኮለ፣ እንታይ ኢኻ ትገብር? እታ ሰዓት ኣኺላ። ኣዮኻ፣ እታ ጓል ተኸለት ጓል ትመጽእ እያ። ዋ፣ ኣቤል፣ መርዓዊ ይኹን ኸይድኻ፣ ትኾን ኸሊት ኣትና ኣብዚ ዳስ። ወይ፣ ኣናስገባም ሰርገኛ ኢሎም ከባሮምና። ጥልልቕ እዚ ቪድዮ ረእዮ። ተኾይኖም ማለት እዩ። እንታይ ፈሊጥና፣ ብሱር ለዛ መርዓት ስዒ ዋላ እያ። ኣብ መርዓ ምድርስ ብመንእሰይ ገይራ ተባረና። ዋ፣ ኣበይ ነበረት ስዲ ዕባይ ወደይ? ወይ። ዋ፣ ኖ፣ ኖ፣ እዚ እኮ ባህሊ እዩ። እዚ ባህሊ ይኾነ ንዕቐት እዩ፣ ግን ደሓን ክብቀላ እየ። ባይ። ዋ፣ እንታይ ትገብር ሓሲብካ እዩ? እሱ ለ ብታርኡ ኣብ ሳልስቲ ትመጽእ ተላ፣ ኣናስገባ መርዓት ኢሉ የባርራ። ሓዳር። መጻኹ፣ መጻኹ እየ ዝብለክ ኣለኹ፣ መጻኹ። ንእሽተይ ተጸበይኒ፣ ጎይ ኣለኹ እየ። ናበይ ንኸይድ? እንታይ ክዳን ናበይ ንኸይድ ኣለኻ? እንታይ ክመዲ መዓረን? ናበይ ትኸድ? ሃካ ደክ ባሕሪ ኣይ መጺኺ። ኣብዚ ገዛ ነቢር ንስለ ነርና፣ መጽሔትና ኣብዚ ርሕብ እኮ። ኣቲ ጓለይ ካሜራ ተቕምጥለይ ኣለኺ ዲኺ? ናበይ ኢኺ ሃካ ኢለኪ ብሓደ እኮ ኢለኪ ኣለኹ። ናበይ ኢኺ ትኸዲ? ናበይ ኢኺ ትኸዲ? ዳ እንትና ኢኺ ትኾኒ ኢለ ደኣ ኾንኩ። ዳመ? ሳለስቲ እኒኤና፣ ዳ በየነ። በየነስ ኣብ ቅዕ ዝወለደስ ሳለስቲ እኒኤዎ ትብሊ? ክርስትና ገለ ይህልዮ ችግር የብሉን። ናበይ ኢኺ ንዕና ብሓደ ንኺድ ናብ ዋላ ንጫወት። እንዲያውም በዚ። በዚ። በኮ እየ ሞዳ በየነ እውን። እንዲያውም በዚ እያ። እሞ በዚ በቃ ንኺድ ብሓደ ንዕና። ኣንቲ ለተብርሃን ብሑቕ ዝጸልል የብልኽን ድዩ? ዝስከት እንጀራ የብልኽን ድዩ? የብለይ፣ ሰንኪተ ምንም የብለይ፣ ስራሕ የብለይ። ናይ መርዓ እኒኦ፣ ናይ መርዓ ሓደ ደሓጉስ ንዕናይ፣ ደሓጉስ ንዕናይ። ኣረ ደሓጉስ መርዓ የለን። ናበይ ኢኺ ትኸድለኺ? ደቆ ዘይብሉ ከመይ ገይረ ይመርዕ? መን የመርዒ? ኣነስ ይኸዱ ኣለኹ፣ በቃ ጉዳይ እኒአንስ ይኸዱ ኣለኹ። እሞ ናይከ ጉዳይ ከዓ ናተይ ጉዳይ መድየ መዓረ። ኣይ፣ ደግ መድያ። ኣነ እዚ ኩሉ ውሽጠይ፣ ሕማቕ ኣሎ ጽቡቕ ኣሎ ናኽን ዘዋጋዕክን ንዕናይ ብሓደ ንኸይድ ንዕናይ። ኣይ፣ ኣነ እኮ ከይደኽመኪ ኢለ ደኣ ኾንኩ። ኣይደኽመኒ ኣነ ሽግር ለሓሊር የብሉን። የለትየ፣ ከይደኽመኪ ገዛ ክተመለሲ። ተሓዳሲ እያ ተኣሲሩ። ወይ፣ ወይ። እናተረደድ ነይሩ። ንመን ወቕዒ እንታይ እዩ ገይሩ? ኣትዩ ኣንቲዑ እያ ኣብዛ ፍልጥ ኣቢልዎ ተባሂልኺ። እንትን በሪ። ንመን እዮም ወቕዕዎ? ኣይፈለጥኩን፣ ኣይፈለጥኩን። በቃ ንስኺ ናሓዳስ ሕጂ ኣነ ከዓ ንመን ከም ዝወቕዖ ቸክ ክገብር ናብ እሞ ቀዲሙ መን ወግዕ ከም ዝሰምዓ እዚኣ ንቃለ። ኣብዛ ንጋነ፣ ኣብዛ ንጋነ። ሰዓት ደውልለይ። ክድውለልካ እየ። መዓር ኣለና፣ መዓር፣ መዓር። መዓር ኣለና፣ ጽሩይ መዓር፣ መዓር ዘብዘብ፣ በሊዕኻዮ ዘይጽገብ። መዓር ኣለና ናይ ዓዲ፣ ፈውሲ ጥሜት ቀለብ ከብዲ፣ ንዝዓበሩ መመንጎዲ፣ ንዝቐጠኑ መርጎዲ፣ ናይ ኩሎም ሕማማት መድሓኒት ቀንዲ። ኣቱም ሰባት መዓር ኣለኩም ኣብ መንገዲ። ዋይ፣ ንዓስቲ በዓል መዓር። እህ፣ መዓር ኣለክን ማማ፣ ጽሩይ መዓር ኣለክን፣ ቀኒሰ ክህበክን እየ። ክንደይ ኢልካዮ? 1000 ንኺሎ እዩ። እንታይ ሽሑ? 500 ውሰዳ፣ እሺ። እ? 200 ክገብረልክን? መሊእኻ ጽደቕ፣ ብጥርሑ ሃብኒ። ሰላም ንዓኺ ቀጣን ጓል። ቀጣን ጓል ብጻዕሪ እምበይ ብቐሊሉ ኣይትርከብ እሞ ለለ ቀይሕ ተይላ መንከራ እዩ። ንዓየይ ግን ኣሽኮይ ዶ ቀጣን ቀያሕ ጓል እውን በጣቕ የለብላ ኣብ መልሓሰይ። ኣኽ፣ ኣበይ እሞ እዛ ኩላይ መልሓስ ሒዝካ? ዕጣን ሲኣ። ኣትዮ መድህን ኣይትቆጥሪ ዶ? እቲ ዕጣን ግብረ ጉሉል ብደንቢ ዋ። ትበልዕዮ ዲኺ? ኒኣኺ ተኣምረኛ። ካብዚ ንላዕሊ ጠሻሻሽ ዶ ከብሎ እየ? ገዛ ተዓፊና ዲና ንሞት? ኣይ፣ እቲ ቡና ንቕጥን ኢሉ እዩ ነይሩ። ኣይትቆጥሪ ዶ በይዛኺ? ኣቲ ጓለይ ቀጢን እዩ ጽቡቕ፣ ንጨጓራኻ እማ ቀጢን እዩ ጽቡቕ። ልመዓዘ እዩ፣ ኣይትሰስዕ ብስሩ። እንድሕር ስእን ኣቢልኺ ለለ ካብ ገዛና ምጽእ ኢልኺ ውስድ ኣቢል ሓደ 2 ኪሎ ትወስዲ። እንታይ እዩ ምቁጣብ ስኢልካ ኸ? ኣይ። ዋ፣ ኣብ ገዛኹም ቡና። ወትወስቲ እንታይ እኒአዎ ሽግር ኣነ ሞሊኡ ብ50 ኪሎ፣ 100 ኪሎ ክንገዝእ ቡና። ዶ? ጽቡቕ ደኣ ኮንኩም እኒኦኹም ደቲ ሻይ። እስቲ በቐደማይሲ ሕደግ በግዕ ግዛእ ኢለ ቅርሺ ይወልቲ ሰብኣይ እየ ትርኢ ኣለኺ። ካብኡስ ሃመይ ቢልና ኢና እሞ ካብ ሰፈር ንፈላለ ዶ ገለ ዶ ኢሉ ቅርጫት ኣትዩ ምስኻትኩም ምስ መንደር። ኣሃ፣ እዚ ምሳና ዝኣትያ እያ። እዋ፣ ኣነ ትርኢ ኣለኹ ሽፎነይቱ ብቐደማይ ይረኣኹያ። እሱ ገዚአዮ፣ ታማ ክገብር። ምስ መንደር ይሕሽ፣ ሃመይ ቢልካ እዩ እሞ ካብ ሰብካ ተፈሊኻ ገለ እዩ ድብል ኢሉ ወረኛ ዝኾነ ሰብኣይ። ዘቅርጫት ኣትኹም ምሳናስ ንዓና ሓሊኹም። ዋይ፣ ልክ ደለኺ። ኣቲ ሓሻዊት ፈስፋስ። ኣቤት። ቀስቃስ ሓሳዊት። ካሳ ኣየ ዶ ኾነ 1000 ቅርሺ ዝወሰደ? 1000 ቅርሺ መመደደ ኮንኩም ዝሰኣንኩም። ዋይ። እንታይ ማለት እዩ? ካባኹም ድዩ ተለቂሑ? ወኻና። ዋይ። ካባኹም ተለቂሑ? ኣይ፣ ዋ። ስኢሊ እዩ። ኣርሓቕ ኣቢሉ ከይልቃሕስ። Oh, Dad! Dad! ኣበይ ምችኤካን፣ ኣበይ ምችኤካን፣ ዳድ? ዋይፋይ እኮ የብሉን። ሻወር እኮ የብሉን፣ ዳድ፣ ክትረስሕ ኢኻ። ተመለስ፣ ዳድ። ኣበባ፣ ታዋንጋ፣ እቶም ዝሞቱ ሰብኣይ ደኣ ንገዛና ድዮም ክመጹ? እንታይ ማለትካ? ኣነስ ተብ ገዛና ዘየሎ ኩሉ ጸዊዓቶ ኢለ እየ። ለትሸይ ወይ ለትሸይ፣ ዕልልልልልልልል፣ ኣትዮ ለትሸይ፣ ጓል ክመጽእ ኣሜሪካ ንዕስ ንዒዶ፣ ኣይ፣ ኣይ፣ ኣትዮ፣ ዕልልልልልል። መጽያ እዎ፣ ታሞ እዩ። ጓልካ ኣሜሪካ መጽያ ደስ ኢሉኒ፣ ብኣካል፣ ብኣካል መጽያ። ብመንፈስ እባ መጽያ። ትሕጭጭ ኣለኺ፣ ሕዚ በጺሕኽዋ፣ መጽያ ደስ ኢሉኒ። ትኾይኑ፣ ለተብርሃን ቅድሚ ሕዚ ክትሓምያ ተላ፣ ሓጺር ገይራ ክዳን ክትወጽእ ተላ፣ ሕደጊ ሰብ ትኾን እያ፣ እዛ ሰብ እዚኣ ኣይትሕመያ ይብል ነይረ። ኣነ እኮ ይሓምያ ነይረ፣ ለትሽ ትፈልጢ ኢኺ። እወ። ኣነ ሓምያ፣ ሕዚ ሒዛለይ መጽያ። ዋይ፣ እንታይ ሒዛትልክማ ክትመጽእ? ለሓመኽ ነብሳ ለወዳእኽያ ሰብሲ እንታይ ሒዛትልክ ክትመጽእ? ምንም ሒዛለይ መጸት። እዋ። እሞ ብምንታይ ከም ዝመጸት እኮ ጠፊእና ድዩ ንፈልጥ እኮ ኢና። ዋ፣ ኣሕልፈኒ ባ። ዋ፣ ብምንታይ ከም ዝመጸት ይፈልጥ እያ። ኣነስ ቁኢለ እየ እምበይ ብዘይ ሕጋዊ ከም ዝኸደት፣ እንታይ እንታይ ከም ዝገበረት ትፈልጥ እያ። ኣቶ ዋሕታ? ኣብየ፣ ኣብየ። ኣብኡ ኩኑ፣ ኣብኡ ኩኑ፣ እሺ። ኣብኡ ኩኑ። ኣትኩም ዶ? እሺ። እወ። ኣብ ህይወትኩም ዓብዪ ተመክሮ፣ ዓብዪ ለውጢ ኣምጺኹም ኢኹም ተባሂለ ኢንተርቪው ክገብረልኩም መጽየ። እወ። ተመክሮኹም ኣሕልፉልና። እወ፣ እሞ ጽቡቕ። እሞ እንታይ መሲልኩም? ኣብኡ፣ ኣብኡ ኩኑ። እወ። እሞ እንታይ መሲልኩም? ያው ብቆልዓ እንተለኹ ንእሽተይ ድኻ እየ ነረ ማለት እዩ። ያው ሕዚ ድማ ዓብዪ ድኻ ኮይነ ኣለኹ ማለት እዩ። እዋ። እቲ ለውጢ ደኣ ምንታይ እዩ? እቲ ለውጢ ዶ? እወ። ኣብ ዕድመ። ናይ ዕድመ ለውጢ እዩ ዝወደይ። Oh my God! ሓዳስ ዋ፣ ተኾይነ መጽዓ ዝርስሖ። ዋ፣ ስምዒ ዶ እዛ ለተብርሃን ትማሊ እኮ ኣብዚ ዕዳጋ ኣግንየያ እማ ጀርሆ ክገዝእ ገጻ ጸለሎ መሲሉ። ወዮ እሳና ሰብኣያ፣ ሰብኣያ በጊዕ በለ፣ ዕልልል ተባሃለ። ካብኡ እሳ ለቕጽል ኣቢላ፣ ካሳ ቢራ ክኽእል እየ ምስ በርበርኡ። ሕዝማ ገጻ ጸለሎ መሲላ እየ ዝብለኪ ኣለኹ። ዋ፣ ኣነማ ኣይነገርኩይ ዶ? ኣነማ እዛ ነውረይ ርኤ፣ እዛ ድኽነተይ ርኤ። ሓዳስ በልኒ። ኣብየት፣ ታይ? ኣነማ ክብሪት እና ምሽምዓ ኢለ። ኩሉ ሰብ ርኢ ርኢ ኣቢልኒ። ሓሚድኒ ንሽዓ መዓልቲ ግን። ማዘር ፍሪክ እያ። ሽምዓና ክሪት መጻዊዓ። ሓሊፋ፣ ሓሊፋ እኳ ስረዮ ሎሚ ዓመት መጺኡ። ሕዝማ ሽምዓ ገይረ፣ ክብሪት ገይረ፣ ችግር የብሉን፣ ሰብ ከይስሕቐኒ ዕምበባ ርብዒ ሒዘ ክኸድ እያ። እው፣ ኣብኡ የጋንየኒ ሓዳሰይ። መዓልቲ በቃ ሰሓቐ ከይበ ኢለ ከም ዝቆጻጸር ኣይፈልጥን። ኣብኡ የጋንየና ማሚ፣ እንታይ ኮንኪ? ጽንሕማ ድውለልኸ እያ። 5000 ተመጻቢዐ። ኦይ ከይብል፣ ንምናምን ክተመጻቢዕኺ? ኣረ፣ ካዚ ኣይትሓስቢ ባይ ማሚ። ተማሰይ። ኣየር ባ 300 ቅርሺ እውን ተመጻቢዐ ኮይና። ተመጻቢዕኻ ትኻዳ። ጉዳይ ንምንታይ ዝገዛ ጨረታ ለነውድቖ? ሆም ደሞ ይሕሽ። ዋይ! ኣታ ውፃእ! ኣሰይ፣ ኣሰይ፣ እንኳዕ ደስ በለና፣ ደስ በለክን። ከመይ እኒኽን? እንታይ ደኣ ኮይንኪ ዘይትፅውዕኒ በይንኺ መፂኺ? ኣቲ ጓለይ፣ ፀዊዐኪ ዶ? ጓልኺ የላን ኢላትኒ። ወፀ ነይረ፣ ሓደ ሓደ ነገር ክገዝእ፣ እ? እንታይ እዩ፣ እንጀራ ሒዝክኒ ኢኺ፣ ገዓት የለ ድዩ? ገዓት ሳልስቲ ምድሪ እንጀራ ትበልዒ ኣለኺ። ገዓት እኽሊ ተወዲኡ። ገዓት የለ ሕዚ? ስጋ ኸዋ ገዓት ተወዲኡ፣ ኣነ ግርም ኢሉኒ። ባና፣ ኣነ እኮ ሓደ ሓደ ነገር እኮ ሒዘ መፂአ ጥራሕ እየ ምፃኹ። ሒዝኪ መፂኺ? ጠምፀ ስረ ምናምን ቁምጣ። ኣጓል እማ ሒዝኪ ዘይመፃኺ ዶ? ጥራሕ ክመፅእ ክሳይ ንዓኽማ። ሓማት ንዕና ብል ህዝቢ ንዕናይ፣ ንዕናይ እንዳሰፉ ንሄድ። ይኸድን ክውዳኣ እየ፣ ክውዳኣ። እንጀራ ክሰርዕልክስ ኣትንዕናይ። እኮ መፃኹን ሒዘ እየ መፂአ ክውዳኣ እየ እዚኣ። በሪ ዝዓፀፍዎ ካንሸሎ እና ገዛ። ዓፅየ ክመፅእ እየ። ትምለስ እያ። እንጀራ ክሰርዕል እየ ኮፍ ኢልካ። እምለስ ዝኾን እየ ቀጣሚ።